ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሰላምን ጥዕናን ንምነየልኩም። ኣብ ዝሓለፈ ክልተ ክፋላት ካብ ኣገረምቲ ዝኽርታት ገድሊ ብልሳን ገዲም ተጋዳላይ መሓመድ ኑር እድሪስ ብዝብል ኣርእስቲ ብተኸታታሊ ናይ እነቕርቦ ዘለና ታሪኻዊ ዝኽሪ ንሎሚ ሳልሳይ ክፋል ከነስዕብ ኢና። ሎሚ እውን እንቋዕ ብሰላም ተራኸብና መሓመድ ኑር እድሪስ። መርሓባ። ክብረት ይሃበልና። ኣብ ዝሓለፈ ክልተ ክፋል ዝተኸታተሉ ብሓቂ ከም ዝመሰጦም እቲ ዝቐረበ ታሪኻዊ ዕላል ናይ ገድሊ፣ ከምኡ እውን ከነሐይሎ ከም ዘሎና እዮም ተላብዮምና ዘለዉ። በዚ ኣጋጣሚ ኸኣ ንዓኻ ኣባኻ ዘለዎም ኣኽብሮትን ኣድናቖትን ገሊጾምልካ ኣለዉ። ምናልባት ብዝርዝሩ ክነምጻልካ ኢና ለንቅነ፣ ኩሉ ክትሪኦ ማለት እዩ። እሞ ሎሚ ሳልሳይ ክፋል ኢና ክንቅጽል። ኣብ ናቕፋ መዓስከር ፈለግ ኢና በጺሕና ኔርና። ሕራይ የቐንየልና ዋላ ተዓዘብትና። ንእሽተይ ዝኽሪታት እንድዩ፣ ካብ ሓደ ሰፊሕ ውቅያኖስ ናይቲ ቃልሲ ንእሽተይ ጭልፋ ምልዓል እዩ። ደሓር እቲ ኩሉ ኣነ ዝብሎ ዘለኹ ናተይ ዝኽሪታት ናይ ሓመድ ኑር ብውልቀይ ደይበርሀ ድሕተተሉ፣ መስመሩ ዘስሓተ እንተሎ እውን ዝተፈላለዩ በብወገኖም ዝፈልጥዎ፣ ኖኖ እዚኣሲ ከምዚኣ እያ ክብሉኒ እውን በዚ ኣጋጣሚ ንኩሉ ክሕብር ደሊ። ሕጂ ካብቲ ዝኽሪታት ንባዕሉ፣ ዝኽሪታት ናይ ነፍሲ ወከፍ ሰብ እውን ንባዕሉ ኣዝዩ ሰፊሕ እዩ። ካብቲ ኩሉ ግን ነቶም መንእሰይ ወለዶና ካብቲ ዝሓለፍናዮ ገለ ከነካፍሎም ስለ ዘለና እየ ኣብዚ ኣጋጣሚ እዚ ቀሪበ ኣለኹ። ከምኡ ኸኣ ዓቕመይ ዘፍቅዶ ኣብ ዝኾነ ይኹን እዋን ነቲ ዘሕለፍናዮ ጉዕዞ፣ ነቲ ዘሕለፍናዮ መስገደል ሰለል ኢልና ዘይኮንና መጺእና፣ ሓያል ዝኾነ ቃልሲ ተኻይዱ፣ ከቢድ ዋጋ መስዋእቲ እውን ሓተተ ኢና ሓሊፍና እሞ፣ ኣብ ዝኾነ እዋን ከኣ ቅሩብ እየ። ንዝኾነ ከምኡ ዘመሰለ ኣጋጣሚታት ይኹን ካልእ ኣጋጣሚታት ዓቕመይ ዘፍቀዶ ከበርክት። እቲ ዝሓለፈ እዋን ዝበጽሓክዎ ኣብቲ ካልኣይ ምዕራፍ ነቲ መፋልስ ሒዝና መጺና። ኣዝዩ ጨንዩ ከም ዝነበረ፣ ግን ካብ ጥሜት ዝርከብ ጽቡቕ ስለ ዝኾነ ተበሊዑ። ሕጂ እንታይ እያ እታ ናይ ብሓቂ ሕጂ ትገርመካ? ከም ሓደ ፍሉጥ ስንቂ ዝተረኽበሉ ቦታ እሞ ቀጻሊ ነቲ ኣህዱታት እቲ ክቕልብ ዝኽእል ተወሲዱ እቲ ቦታ፣ እቲ መፋልስ ብብዝሒ ዝረኸብናሉ። ስለዚ መሓመድ ዝባ ብጻይ ብላታ፣ ኣድም በጌ፣ ከምኡ ኸኣ መራሕ ጋንታና ዓብደላ ሳሕፊ ንብሎ ነይርና፣ ደሓር ቀስ ኢለ ክጠቕሶ እየ፣ ተሰዊኡ እዩ። እሶም ይጽውዑኒ። ሕጂ ጽቡቕ ኣጋጣሚ ተረኺቡ ኣሎ ኢሎም። በቃ፣ እንሆለ ሰራዊት ተሓጒሱ እዩ፣ መግቢ ተረኺቡ እዩ። እዚ ቀለብ እዚ ኸኣ ክቕጽል ስለ ዘለዎ፣ ጽባሕ ክትብገሱ ኢኹም ይብሉኒ። ኣነ ባዕሶ ረስኒ፣ ሽዑ ዶክተር የዕቅነኒ፣ ላዕሊ ኣሎ ረስንኻ ብለኒ፣ ምሸት ከኣ ፈውስ ናይ ዓሶ ይህበኒ። እዘን ብጫ እዚአን መረርቲ እየን። ንመጀመርያ ግዜ ከኣ ዓሶ ዝሓምም። ንዓ ንወስድ፣ ንግሆ ከኣ ጸዊዖም እዛ ዝብለካ ይብሉ። ዋ፣ ሽዑ ሕማም ኣይረኣየካን እዩ። ከመይ ገይሩ ብጾትካስ ቀለብ ረኺቦምስ ጉዕዞም ክቕጽሉ፣ እዚ ዶ ዓቢ ጸጋ እንድዩ ኢልካ ትሕጎስ። ስለዚ እሞ ዓሳ ሓሚመ ኣለኹ፣ ግን ክብገስ እየ ዝበልኩኒ ይብሎም። ጽቡቕ፣ ተበገስ እሞ እንታይ ይግበር? ፈውስኻ ብመንገዲ እናወሰድካ ትኸይድ። ትሽዓተ ብጾት ኮይንኩም ከኣ ክትብገሱ ኢኹም፣ ቁጽርና ይዛይድ ማለት እዩ። ሕጂ ኣብቲ ቦታ 500 ሙሉእ እቲ በጠሎኒ ገለ ክፋላቱ ገዲፍካ ኣሎ። ንሕና ኣለና ሓንቲ ሓይሊ ምልእቲ። ሽዑ ስንቂ ከነመጽእ ነዞም ትሽዓተ ብጾተይ ሽዱሽተ ብረት ይወሃባና። ሕጂ እቲ ጨማታይ ክወሃባና ኣለዎ ኢለ ይሓትት። እቲ ወዲ ማልኽ ዝብሎ ነበርኩ መድፋዕ ጅብሬን፣ ንሱ ይህቡና። ምሳና ከይድ፣ ትሽዓተ ብጾት ንኸውን፣ ኣርባዕተ ኮለይ፣ ሽዱሽተ ብረት። ካብኡ ተበጊስና፣ ጉዕዞና ቀጺልና፣ ንባቕላ ደይብና፣ ካብ ባቕላ ከኣ ንየው ወሪድና ናብቲ ቦታ ንመጽእ። ሕጂ ተመኲርና፣ እታ ጽብቕቲ ናይ ሰውራ ዝኾነ ሰብ ይምሂዝ። ንዝሓሸ ጠቓሚ ዝበሃል ነገር ግዜ ኣይትወስደልካን እያ። ቀዳመይቲ ዝገበርካያ ጌጋ ካልኣይ ግዜ ኣይትደግማን ኢኻ። ናይ ብሓቂ ኢኻ ተመሓይሻ። እዚ እዩ እቲ ድሕጉሰካ ኣብ ሰውራ። ሕጂ እታ ቀዳመይቲ ጌጋና እንታይ ነይራ? ስጋ ምስ ዕጽምቱ፣ ምስ ማዩ ከይዘፈፈ ከሎ ኢና ተሰኪምናዮ ንኸድ ነርና። ሓደ ክጨኑ ባይታ ረኺቡ፣ ካልኣይ ከቢድ ኮይኑ ሰከሙ። ካብዚ ክንናገፍ ኣለና፣ እንታይ ንግበር ኢልና ሽዑ ኣብኣ ኩለና ናብታ ቦታ ምስ መጻና፣ ነቶም መንእሰያት ኣብቲ ከባቢ ዝነበሩ ጓሶት ንውድቦም። ኣብኡ መጋርያ ንገብር፣ ለይቲ ጓይላ ንገብረሎም፣ ጀሪካን ኣምጺና፣ ኣብኡ እቶም ህዝቢ ጀሪካን ሂቦምና፣ በታ ጀሪካን ማይ ንጥቀመላ፣ ከምኡ ከዓ ምሸት ጓይላ ንገብረሎም። ወጹ ኩሎም እቶም መንእሰያት ሽሽ ክብሉ ሓድሩ ምሳና፣ ቁሩብ ኣለማሚድናዮም። ድሕሪኡ በቃ ኣብዛ ቦታ እዚኣ ጓይላ ኣሎ ኢሎም ምሸት ምሸት ይመጹና። በቃ ሕጂ ኣብ ምንታይ ኢና ነሳትፎም? መጋርያ ንገብር፣ ኣብቲ ስጋ ሜላና ቀይርና ክንዝልዝሎ ኣለና ኢልና። እወ፣ እቲ ስጋ ናይ መፍለስ ክንዝልዝሎ ኣለና ኢልና ንዝልዝል። ሕጂ ካብ ብዙሕ ነገር ተላቂቕና፣ ነዚ መሬት ኩሉ እዚ ዓዳይ ብቋንጣ ስጋ ጓሪ መሲሉ። ግን ሽግር ኣዛብእ መጻካ ለይቲ። በቲ ሓዊ ወሲድካ ትድርብየለን፣ ሓንሳብ ሓንሳብ ይበዝሓ፣ ትትኩሰለን። ኣብቲ ጥቓኻ ኮይነን እቲ ዝድርበኻዮ ተረፍ መረፍ ናይ ቆርበት፣ ናይ ዛንጡ ማንጡ፣ ገለመለ በልዓ። ብዝኾነ ግን ሙሉእ ለይቲ ከይደቀስካ ኢኻ ትሓድር፣ ክዝልዝል ትሓድር ማለት እዩ። እዚኦም ድብሎም ዘለኹ መንእሰያት ከኣ ብጣዕሚ ሓጊዞምና። ዳርጋ 45 መፍለስ ኣብ ውሽጢ 12 መዓልቲ ንቐትል። ቋንጣ ስለ ዝገበርናዮ ዘፊፉ ጥራይ እተን ናይ መወዳእታ ክንብገስ ከሎና ዝቐተልናየን መፋልስ እሰን ጥራይ እየን ነይረን ርሑሳት። እቲ ዝተረፈ ግን ብጽቡቕ ኣብ ሽዱሽተ ክሻ፣ 45 መፍለስ ኣብ ሽዱሽተ ክሻ ተጠርኒፉ ስለ ዝነቐጸ። ኣብኣ ኩላና ክልተ ገመል ጽዒንና ኣብታ ዓቐበትና ንፈልጣ ልምድቲ መጺእና ካብኣ ነፍሲ ወከፍ ክሻ ሓንቲ ኣድጊ፣ ሽዱሽተ ኣድጊ። ስለዚ ካብቲ ቀዳማይ ዝነበረ ሃላኽን ድኻምን ኣዚና ኢና ተላቂቕና። ሳላ እታ ጽብቕቲ ተመክሮ። ብኣ ጌርና ኸኣ ጉዕዞና ቀጺልና ናቕፋ ንመጽእ። ንሕና ክንመጽእን ቁሩብ ሕሪቅ ከብል ኢቓት ተሰዲዱ ክመጽእ ኣብተን ኣህዱታት ሓደ ኮይኑ። ሕጂ እታ ቁጠባ ቦታ ኣላ። ትዝክረኒ ካብተን ቁሩብ ሕሪቅ ዝመጻ ነበራ ሽዑ እንታይ ይገብር ዳንኤል ነቶም መራሕቲ ጋንታታት ኣኪቡ፣ ክፉእ ግዜ ካብዚ እውን ክመጽእ ይኽእል እዩ። እንተ ከፋኣናስ ቁሩብ ስቆ ክንገብረሉ ንኽእል ገለ ነገር ከነተርፍ ኣለና። ምንቲ ርእሰን ውሑዳት እየን። ካብተን ውሑዳት ከዓ ቁሩብ ከነተርፍ ኣለና ኢሉ ምስቶም መራሕቲ ጋንታታት ተረዳዲኡ ካብ ነፍሲ ወከፍ ጋንታ በዛ ሕፍንቲ ይወስዱ። ኣብ ሓንቲ ንእሽተይ ክሻ ይቕመጥ። ሕጂ ሓደ መዓልቲ ንዚአን ተዋህሊለን ተዋህሊለን ዳርጋ ናብ ክሻ ገጸን ቀሪበን ኣብ ሓንቲ ኣጉዶ ኣብኣ ኣቐሚጦመን ነይሮም። እተን ኣህዱታት ከኣ ገሊኣን ናብቲ ግንባር ናብቲ ድፋዓት ከይደን ነይረን፣ ገሊኣን ካብ ዝተፈላለየ ስራሓተን ፋሕፋሕ ኢለን ከለዋ ህበይ መጺኣ ነታ ክሻ ኣብ ውሽጢ እታ ኣጉዶ ዝነበረት ብትን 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 ኣቢለን በሊዓና ከዳ። ኣህባይ መጺአን በሊዓና ከዳ። ደሓር እንተመጺኦም ገሊኦም ብጾት ሕሪት ተበታቲኑ ጸንሖም። ህበይ ከኣ በሊዓ። ኣይዋ። ዝከረኒ ሽዑ ኣኼባ ምስ ተገብረ ናይ ሓይሊ ነቐፌታ ንዳንኤል። ንሰብ ብጥሜት ማይ ተኾላ ንስኹም ሕሩጭ ኣኪብኩም ስን ህበይ ትቕልቡ ኢልካ ርእሱ ርእሱ ንብጻይ ዳንኤል። ኣብ ጽኑዕ ቦታ የቐመጥኩሞን። ከምኡ ዓይነት ማለት እዩ። ዋላ ስለምንታይ ከደይ ንበልዖ እዚ ዓይነት እዩ ህበይ ካብ ትበልዖ ገለ። ብዝኾነ ነቐፌታ ቀሪባትሉ፣ ግን ኣጋጣሚ እቶም መራሕቲ ጋንታታት ስምምዕ ስለ ዝነበሮም ነዛ ጉዳይ ክትግበር ብክፋእ ከም ዘይተገብረት፣ ንሓልየት ከም ተገብረት፣ ንዝኸፍአ ግዜ መራሒ ስለ ዝኾነ ከምኡ ስጉምቲ ክወስድ ከም ዘለዎ መራሕቲ ጋንታታት ከኣ ደገፍቲ ከም ዝነበርና ኢሎም ንብጻይ ዳንኤል በዚ የገላግልዎ ትዝከረኒ ሽዑ። ኣብኣ ኮላና መቸስ መጺና ቋንጣ ምስተን ሕሪጭ ሕውስ ኣቢልካ ጽብሒ ኮይኑ ማለት እዩ። ኣብ ክንዳ መግቢ ኣብ ጽብሒ ተቐይሩ። ብኣ ገይረን ሕሪጭ ቆጺለን ኣብ ዝተፈላለዩ እዋናት። ሕጂ ሽዑ መካይን ገለመለ ዝበሃል ኣይነበረን። ብኣግማል ኢኻ፣ ኣግማል ኣኪብካ ካብቲ ህዝቢ ኩሉ እቲ ከባቢ ዝነበረ ህዝቢ ከዓ ቀልጢፉ ናብ ህዝባዊ ሓይልታት ክውደብ ክኢሉ። ብሰንኪ እቲ ዘካየዶ ኩናት እቲ ህዝባዊ ሓይልታት ኣብቲ ከባቢ ዝነበሮ ኣተሓሕዛ ኣብ ልዕሊ ህዝቢ፣ እቲ ህዝቢ ቀልጢፉ ውሑድ እዩ እቲ ቁፅሩ ነይሩ። ምክንያቱስ በቲ ኩናት ዝበዝሕ ክፋሉ ንሱዳን ገፁ ከይዱ፣ እቶም ካልኦት ካብቲ ከባቢ ፋሕ ኢሎም ስለ ዝነበሩ፣ ግን በብቁሩብ እቲ ህዝቢ እናተመልሰ ኣብቲ ከባቢ ዋላ እቲ ጥሜት ቁሩብ ንሽዑ እዋን ደሓን ሕሩጭ ቀፀላ እምበር መሊሻ ቀፂላ እታ ጥሜት ቀፂላ። ሕጂ ንዘራ ኣይክድናን። ሓደ ንግሆ ሰብ ደቂሳ ኮላ ዋርድያ ኣብ መንጎ ናብ መንጎ ጸላኢ ክልተ ዓጋዜን ይርኢ። ድሓር ነቲ መራሕ ጋንታና እዚ ዓንቶ ይጠቀስኮልካ እዚ ዓብደላ ሳሕፊ ሓፂር እዩ። ዓጋዜን እንሆልካ ይብልዎ እቶም ዋርድያ። ኦ ሕራይ በሉ ንዑ ኢሉ ተስፋ ማርያም ዝበሃል ሓደ ብጻይ ካብቶም 500 ሓደ ብጻይ ካልኣይ ካባና ከዓ ዓብደላ ባዕሉ ሎሚ በቃ ዕድል እንተገይርኩም ክትበልዑ ኢኹም ስጋ ዓጋዜን ይብል። ደድሕሪኣ ንኸዱ። ሕጂ ገና እተን ዝበልኮ ካብ ዕላል ኣብታ ቀዲመ ጠቒሳያ ነይረ፣ እታ ስራሕ ኣለቃ ዝሰለመላ፣ እተን ክልተ መሳርዕ ሓለዋ ዝዋፅኣላ ነበራ ቦታ ብወገን ምዖ ገና ቅፅል ኣለዋ። ሕጂ ሽዑ ግን እቲ ስራሕ ኣለቃ ስለ ዝሰለመ እቶም መራሕቲ ተኣኪቦም መሪሕዎም ከይወፅእ ነዛ ክልተ መሳርዕ ይቀያየራ እንድየን ኣብ ክልተ ሰሙን ኣብታ ቦታ ኣብታ ከባቢ እቲኣ ዲብያ ከይገብር ኢሎም ይቐይርዋ እተን መሳርዕ ይገድፍዋ እታ ቦታ ገዲፎማ። በዓል ዓብደላ ነታን ዓጋዜን ደድሕሪኣን ንሰን ኸዳ ይቐርብዋን ይርእያኦም ይሃድማ። ደድሕሪኣን ጓዕዙ ጓዕዙ ጸላኢካ እንታይ ገይሩ ለይቲ ትወዲ መሪሑ ናብታ ክልተ መሳርዕ ዝቀያይረላ ቦታ ኣብኣ ዲብያ ኣትሒዝዎም። ሕጂ እቲ መሬት ኣዝዩ ዕሙር ስለ ዝኾነ በቲ ቅንጭብ፣ በቲ ታሰስ፣ በቲ ኣውልዕ፣ በቲ ገለ ኣይትርኢን ኢኻ። ብማዕዶስ እንታይ ኣሎ? እቶም ጦር ምስ ወፁ ኣብቲ ውሽጢ ቅንጭብ ኣብኡ ተላሒጎም። ተመሳሲሎም። ተመሳሲሎም። ሰዓት ክንደይ ኣቢሉ እዩ ኢልካ እዚ? እዚ ሕጂ ንግሆ እዩ፣ ሰዓት 7 ናይ ንግሆ። እወ። እተን ጦር ኣይተረኣየን። እቶም ብጾት ግን ደድሕሪ እተን ዓጋዜን፣ እሰን ሕጂ እንታይ ይጽበያ ኣለዋ? እቶም ጦር ሰራዊት እንታይ ይጽበዩ ኣለዉ? እተን ክልተ መስርዕ ካብ ኔው ድመጻ፣ እተን ክልተ መስርዕ ቅያር ናተን ኣብታ ሩባ ኣብኣ ኣብሪኸን ሓፈሻዊ ሓበሬታ ተቐያይሮም እቶም ሓለፍቲ፣ እቲአን ኔው ይኸዳ፣ እቲአን ከኣ ቦታ ንምለሳ ነይረን። እወ። ተዲብያ ኣብዚኣ ቦታ እዚኣ እያ ነይራ። ሕጂ ንግሆ እዞም ብጾት እዚኦም ብኣ ክሓልፉ ከለዉ ትም ኢለን። ትም ኢሎም እቶም ጦር ኣይተኮሱሎምን። ምኽንያቱ ነተን መሳርዕ ክረኽባ ኢሎም፣ ክረኽቡ ኢሎም። ብጾትካ ደድሕሪ እታን ዓጋዜን ይኸዱ፣ ኸዱ፣ ኸዱ፣ ኸዱ። ዓጋዜን ክርእያኦም ይበራ፣ ክርእያኦም ይበራ፣ ደንደን ከይደን። ደንደን ከዓ ሽዑ ዱር እዩ ደሎ። እወ። ኣብኡ ሽትት ምስ በላኦም ምሸት ሰዓት 4 ደኺሞም ጠምዮም ይምለሱ። እናተመልሱ ከለዉ እቶም ሕጂ ታባ ኣላ ንናቕፋ ወገን ምዕራባ ነዋሕ ጸላም፣ እወ። ኣብኣ እቶም ሓለፍቲ ናይቶም ጦር ኣብኣ ኣለዉ። እወ። ምልክት ክንሰደልኩም ከሎና ሽዑ እቲ ኣኔርጋታትን እቲ ቦምባታትን ኣብቲ ሩባ ውደቕዎ ተባሂሎም እዮም ዘለዉ። ሕጂ እዞም ብጾት እዚኦም እናተመልሱ ከለዉ ቀዳማይ ካብኦም ክሳድ ኣላ ብኣ ቅልቅል ምስ በለ እቶም ኣብቲ ዘለዉ ሓለፍቲ ይርእይዎ። መጺአን እዘን መሳርዕ እዚኣን ኢሎም ሓበሬታ ሰዱሎም። እወ። ጥይት ምስ ተኮሱ እዚ በዝን በዝን ዝነበሩ ጦር ቦምባታት ዘሎ፣ ኣኔርጋታት ዘሎ፣ ረሻሽ ዘለዎም ብሬናት ኣብዛ ሩባ ውደቆ። ኣጋጣሚ ግን እቶም ሰለስተ ብጾት ጥራይ እዮም ነይሮም። ሰለስቲኦም ካትስውዮም ኣብኣ። ምእንቲ መግቢ ክትምእርር እወ። ከምዚ ዝኣመሰለ ዓይነት ዋጋ ከዓ ትኸፍል ሽዑ እዋን። በዓል መን ዝበሃል እዮም ዝዝክሮም ዶ ቁሩብ? ዓብዳላ እቲ መራሕ ጋንታ ናትና እዩ። ዓብዳላ ሳሕፊ ኢና ንብሎ። ተስፋ ማርያም ከዓ ካብቶም ናይ ከቢድ ብረት ብጾት ናይ 500 ነይሩ። እቲ ሳልሳዮም ሕጂ ረሲዐዮ ኣለኹ። እወ። እዚኦም ሰለስተ ብጾት እዚኦም ነይሮም ኣብኣ ትስውዮም። ነዘን ሽዑ እወ ነዘን ዓጋዜን ስጋ ነዘን ኣህዱታት ክቕልቡ ክብሉ እወ። እሶም ባጃ ሓሊፎም መስዋእቲ ከፊሎም ኣብኣ ኩላ ሰብ ተጓይያ መጽያ በዝን በዝን ተኩሶም ተኹሲ ከፊትናሎም ሃዲሞም ገሊኡ ብረቶም ደርብዮም ገሊኡ ቡምባታቶም ደርብዮም ሃዲሞም ንኸተምኦም ኣትዮም ማለት እዩ። ሕጂ ጸላይ እንታይ ነይሩ ሽዑ እዋናት ዳርጋ እቲ ኣገዳሲ ስትራቴጂካዊ ቦታ ዝበሃል ናይ ናቕፋ ሒዝዎ ጸላኢ። እንታይ እየን ሕጂ እተን ኣዝየን ስትራቴጂካዊ ቦታታት ዝበሃላ ዝነበራ ኣሽማት ነይርወን። ንኣብነት ብወገን ምብራቕ ሓደ እዚ ሕጂ ቤት ትምህርቲ ካድር ዘለዎ ቦታ፣ እቲ ኣዳራሽ ዘለዎ፣ እቲ ተርተር፣ እቲ ቀይሕ ተርተር እዩ ነይሩ። እሱ ብሽዑ መጸውዒ ኣበሻውል ንብሎ ነይርና። ምኽንያቱ ስኢልካ ግድግዳታት ገለ መለ ገለ ስለ ዝነበረ ከምኡ ዝብል መጸውዒ ተዋሂብዎ ነይሩ። ኣብኡ ሓደ ዓቢ መዓስከር ገይሮም ነይሮም። እቲ ካልኣይ መዓስከር ከኣ እታ ቤተ ክርስቲያን ብልዕሊያ መዓስከር ሰሜን ተባሂሉ ይጽዋዕ ነይሩ። ኣብኡ ከኣ ሓደ ድልዱል መዓስከር ነይሩ። ካብኡ ሰጊርካ ንወገን ምዕራብ ከኣ እዛ እንዳ ቦሊስ ትበሃል ነይራ ሽዑ፣ ሕጂ እውን እንዳ ቦሊስ ትበሃል ኣላ እታ ቦታ። ከምኡ እውን ቪላ ጽብቕቲ ነይራ፣ እታ ናይ ዓሊ ሕጎ ዝበሃል ናይቲ ኣውራጃ ሳሕል ኣዛዚ ተባሂሉ ሲቪል እዩ። ኣብኣ ቪላ ነይራቶ። እሳ ኸዓ እዚኣን ክልቲኣን እንዳ ቦሊስ ይበሃላ ነይረን። እዚ ኸዓ ሓደ ዓቢ መዓስከር ነይሩ። ካብኡ እቲ ኣዝዩ ስትራቴጂካን ወሳንን ዝበሃል ነበረ፣ ክልተ መዓስከር ናይ ደቡብ ዝበሃል ኣለዋ። ብወገን ደቡብ ናቕፋ ክልተ ተባያን ከምዚኣ ኢለን ማዕረ ንዓና እንድሕር ሒዝካ ናቕፋ ኩላ ተቆጻጺርካያ ማለት እዩ። እወ፣ ገዛኢ ቦታ እዩ። ጸላኢ ካብኡ ኣዝዩ ድልዱል ሓይሊ ገይሩ ነይሩ። ሕጂ ጸላኢ ኣብ ውሽጢ እታ ዓመት ኣብ ሓውሲ እዛ ከባባ ከሎ እንታይ ይገብር? ትሕቲ መሬት ይኩዕት ነይሩ። ከምዚ ውኻርያ በዚኣ ኩዒትካ ብትሕቲ መሬት ብትሕቲ መሬት ኣቢልካ በቲ ኸዓ መውፅኢ ትገብር። ከምኡ ዓይነት ገይርዎ ነቲ መሬት ኩሉ ከምዚ ናይ ኣናፁ ትሕቲ መሬት ጥራይ ሰፊሩ። ሽዑ እዋናት ግን ብከፊል ንግሆ ቀትሪ ሓደ ወይ ገለ ማይ ክወርዱ ገለ ብከሻፋ ገለ ትርኢ ኢኻ። ካልእ ምንቅስቃስ ግን ብዙሕ ኣይነበረን። ብመጠኑ ኣብታ መዓስከራቱ ኮይኑ ውሱን ዝኾነ ምንቅስቃሳት ይገብር ነይሩ ጸላኢ። ቀጻሊ ኸኣ ኣብ ዝተፈላለየ ግጥማት ከኣ ምስኦም በቲ ወፁ በዚ ክፍትኑ ገለ ፍትኑ ገለ ፍትኑ ምስኦም እቲ ኩናትን መውጋእትን መስዋእትን ከኣ ቀጻሊ ነይሩ። ሕጂ እቲ ጥሜት ከምዚ ኢሉ ምስ ቀጸለና እንታይ ይብሉና መራሕ ጋንታና ዓብደላ ኣብኣ ተሰዊኡ ካልእ ብጻይ ወዲ ሓጂ ዝበሃል መራሕ ጋንታ መጺእና ኮላላ ትኺድ እዛ ጋንታ ተባሂሉ። እተን ጋንታታት ከምኡ ፋሕ ኮላላ ማለት እንታይ ማለት እዩ? ብጌርካ ትድህስስ ብጌርካ ካብ መግቢ ትምእርር ማለት እዩ። ኣብኣ ኮላና ንናሮ ሰዱና። ንመጀመርያ ግዜ ካብቲ ድፋዕ ምውፃእና እውን ባዕሉ ንዓና ዓቢ ለውጢ እዩ። ካብቲ ድፋዕ ወፂና ብኣንደብ ኣቢልና ናሮ ንወርድ። ህዝቡ ከዓ ፋሕ ዝበለ እዩ፣ ኣብ እግነታት እዩ ፋሕ ዝበለ። ኣብኡ ንኸይድ፣ ሓደ ክልተ ሰብ ኮይና ንእዝዞም። ንግሆ ኣዚዝካዮም ክሳብ ፋዱስ ገለ ገጹ ክልተ ወይ ሰለስተ ገዓት እንተረኺብካ ኣብ ውሽጢ እቶም 50 ሰብ ትማቐላን። እተን ጋንታ ጦፍ ትኸይድ፣ እተን ድህቡኻ ገዓት ኣርባዕተ ገዓት ይኹና ሓሙሽተ ገዓት ይኹና ኣብ ውሽጢ እቲ ጋንታ ትማቐላን። ብኢዶም ገይሮም ይህቡካ፣ ንዓን ትበልዕ፣ ጉዕዞኻ ትቕጽል። መሊሽካ ኸዓ ኣብ ካልኦት ትኸይድ ከዓ ከምኡ ትእዝዞም። ሕጂ ክልተ መዓልቲ ግን መግቢ ተሳኢኑ። እተን ኣብቲ ከባቢ ናሮ ዝነበራ ዳርጋ ኩለን በፂሕናየን። እቶም ህዝቢ ውሑድ እዩ ከዓ። ኣብቲ ኣርባዕተ እግነት እንተልያ ኣብታ ሓሙሽተ እግነት ኣላ፣ ኣብቲ ከምኡ ሰለስተ ኣርባዕተ ገለ ከምኡታት እዩ። ሕጂ ጾምና ውዒልና ሓዲርናስ ዝኾነ ከይረኸፍና ውዒልና። ሕጂ ሰዓት 4 ናይ ምሽት ቃምቄዋ ናይ ማይ ቦታ እያ። ጥሪት ኣባይ ውዕላ ማይ ሰትያላ ዒላ ኣላታ። ሕጂ ኣብቲ ጋብላ ማይ ይገድፉ እቶም ጓሶት። እንስሳታት ከዓ መፂአን ምሸት ካብኡ ሰትያ። መፋልስ እተን ጥሪት ምስ ከደ ሰዓት 4 ገለ 5 ክኸውን ከሎ ኣብኡ ይመፃ። መጀመርያ ግዜ መፍለስ በሊዕካ ትብለኒ ነርካስ መፍለስ ኣብኣ ከጥዕም እየ። ኣብኣ ሕጂ እቲ መራሕ ጋንታና ንቕድሚት ከይዱ ኣብተን ጋብላ ክልተ መፋልስ ክሰትያ ጸንሓኦ። ሰዲዱ እንተሓደገ ነቲ ሓንቲ መፍለስ የውድቓ። ዕባራ እዩ ግን ከምቲ መፍለስ ናይ ዓንሰባ ኣይኮነን። መፍለስ ዓንሰባ ኣዝዩ ስቡሕ እዩ። ስግኡ ጥዑም እዩ፣ ስቡሕ እዩ። እዚ ግን ዕባራ እዩ፣ ዓርቆም ዓርቆም እዩ ድብል። እቲ መሬት ኣዝዩ ደርቂ ስለ ዝነበረ ዕባራ እዩ። ብዝኾነ ግን ኣብታ ጋንታ ተማቒልናዮ። ጋንታ ኩላ ተማቒላ ካብኡ እተን ቁሩብ ንዓና ዝበፅሓና ጥቕጥቕ ኣቢሎም እቶም ብፆት ግልብልብ እናበለኒ ግልብልብ እናበለኒ ጥሜት ግን ዘይትገብሮ ይብላን። እወ መጀመርያ ግዜ ኣብኡ ጥዕማታ መፍለስ። ካብኣ ቁሩብተይ ጠዒምና ነፍሲ ወከፍ እንታይ እንታይ ይጥዕም መፍለስ? ወላ እቲ ናይ ዓንሰባ ኣዝዩ ጥዑም እዩ፣ ከም ማንም ስጋ እዩ፣ ወላ ሓንቲ ለውጢ የብሉን። ምክንያቱ ስቡሕ እዩ፣ ከም ጤለ በጊዕ እዩ፣ ኣዝዩ ጥዑም እዩ፣ ጥዑም እዩ። ዕባራ እንተኮይኑ እዩ ሕማቕ እምበር፣ ዕባራ ዳበላ ጤል እውን መዓስ እትብጋካ ኮይና። ሕጂ መጅላግ እዩ። ብዝኾነ ግን ካብ ጥሜት ዘይገብሮ ስለ ዘይብሉ ተበሊዑ። በሊዕናዮ። መፅብሒቱ ከዓ ከምኣ ውዒልና። ሽዑ ከዓ እንታይ ኩሎ ጠቕጢቕካ፣ ወላ ሓንቲ የለን፣ ካልእ ነገር የለን። ኣለዉ ነዚ ዝበልዑ ብፆት ሕጂ ብህይወት ስለ ዘለዉ፣ እቶም ምሳይ ነዚ ዝበልዑ፣ ምናልባት ሰብ ከምዚ ርሑቕ ዓዲ መሓሰዊ ከም ዝበሃል ዝዓይነቱ ከየሰምዕ እቲ ጭቡጥ ሓቂ ነዚ ዝፈልጡ እውን ብህይወቶም ኣለዉ ብፆት። ሕጂ ምፅብሒቱ ከዓ ከማይ እናፀምና ምስ ወዓልና፣ ኮለል ኢሎም ኣብ ውሽጢ እቲ ዓዳይ ኮሊሎም ኮሊሎም እንታይ ይረኽቡ? ዕንሹ። ዕንሹ ሕጂ ካብ ማንትለ ዕብይ ዝበለት እያ። ካብ ጤለ በዱ ከዓ ንእስ ዝበለት እያ። ይረኽቡ፣ ይቐትልዋ። እታ ዕንሹ ከዓ ልክዕ ከምኣ ገይራ ሰብ እንታይ እሞ ይኣምን? ገሊኦም ቆርበታ ከይተርፈ እዮም በሊዖማ። ኣብኣ ኩላ ንዓ ካብኣ ነንእሽተይ ነንእሽተይ ተማቒልና ጉዕዞና ቀፂልና። ተመለሱ ተባሂሉ ብራድዮ ሃለው፣ ንናቕፋ ተመለሱ ተባሂሉ ንናቕፋ ንምለስ። ሕጂ እዚ ንኣሽቱ ንኣሽቱ ቀጻሊ ኣብቲ መስርሕ ናይቲ ሰውራ ዘጋጥም ዝነበረ ጥሜት ካብዚ ዝኸፍእ፣ ሪግላ ዝበልዑ። እወ፣ ርሕቀቱ ከመይ መን ነይሩ ማለት እዩ? ማለት ኣብ ናቕፋስ ኣሎ እንድዩ? ካብ ናቕፋ። ኣሎ በዓል ናቕፋ። ነበርትስ ኣለዉ እንድዮም ኣብኡ? ናቕፋ ውሽጢ ዳ እሞ ደይ ጸላኢ ዘለዋ። ጸላኢ ሒዝዋ ዘሎ ናቕፋ። እወ፣ ካብቶም ህዝቢ ኸዓ ጀውዳ ሓዞም ኣለዎ ኣብ ትሕቲኡ። እቲ ዝተረፈ ፋሕፋሕ ኢሉ እዩ። ገሊኡ ስደት ከይዱ፣ ገሊኡ ኸዓ ኣብቲ ከባቢ ፋሕፋሕ ኢሉ እዩ። ሓድሽ ህይወት ኣብቲ ከባቢ ዝምስርት ዝነበረ እዩ። እዞም ኪድናዮም ዝነበርና ብኮለላ መልክዕ ግን እቶም ብጉስነት መልክዕ ዝንቀሳቐሱ ህዝቢ እዮም ነይሮም። ክንደይ ኪሎ ሜትር ርሒቕኩም ኣለኹም? ካብ ናቕፋ ንናሮ ወሪድና ብውሑዱ 10 ኪሎ ሜትር ገለ ከምኡታት ገጽካ እዩ። ዳርጋ ክሳብ 15 ገጽካ እዩ ነይሩ ተጓዒዙ። ክሳብ 20 ኪሎ ሜትር ገጽና ተጓዒዝና ኢና። ኣብቲ ከባቢ ኣዝዩ ርሑቕ ኣይነበርናን፣ ግን ክሳብ 20 ኪሎ ሜትር ኢና ካብቲ ከባቢ ርሒቕና ማለት እዩ። ሕጂ እንታይ እቲ ሕቶ፣ እቲ ጥሜት ከምዚ ዝብሎ ዘለኹ ንኣብነት ኢለ ከም ሳምብል ክኸውን ዝኽእል እዚአን ጠቒሰ እምበር፣ መስርሕ ናይቲ ሰውራ ኩሉ ኣብ ገለ እዋን ትረክብ፣ ኣብ ዝበዝሕ ትስእን። ዘመነ ርጅላ ከማን ተባሂሉ ብርጅላ ዝሓለፈትሉ እዋን ሰውራ ብሙላ። ንሕና ንባዕልና እስከ ግለጻ እሳ እዛ ርጅላ ትብላ ዘለኻ። ርጅላ ኣሎ፣ ሕጂ እውን ህዝቢ ይጥቀመሉ እዩ። ምስ ዓደስ ርጅላ ጽቡቕ እዩ። ግን ባዕሉ እዩ ባህርያዊ ዝበቆል። ኣብዚ ጀራዲን እውን ይጥቀመሉ ይዘርእዎ እዮም። ግን እቲ ርጅላ ዝበሃል እንድሕር ክራማት ጽቡቕ ሃልዩ ባዕሉ እዩ ዝበቆል። እቲ መሬት ዝበልዕ ኣዝዩ ጽቡቕ ሓምሊ እዩ። እቲ ዝበለጸ ሓምሊ እዩ። ባዕሉ ዝበቆል። ባዕሉ እዩ ዝበቆል። ተምጽኦ፣ ንዑ ትጥቀም፣ ንዑ ትቕለብ ማለት እዩ። ኣብ ቀጣን ከሎና ምስተን ኣግማል ናይቲ ረሻይዳ ሽዑ እዋን እዚ ካኺቶ ዝበሃል ኣሎ፣ እሾኽ ዝገብር ኣብ መወዳእቱ። እሾኽ ከይገበረ ከሎ እቲ ካኺቶ መዓት እዩ ክጥዕም። ብብዝሒ ኢና ከዓ ሽዑ ንዑ ንጥቀመሉ ነርና እንተተረኺቡ ማለት እዩ። ብዝኾነ ሕጂ እዚ ንእሽተይ ካብቲ ናይ ጥሜት ብፍላይ እንታይ ይመስል ነይሩ ንምግላጽ ኢለ ዝዘከርክዎ እዩ እምበር። ገለ እውን ጠቒስካ ነርካ፣ ከምዚ እውን ዝበልዑ ነይሮም ኢልካ። እወ፣ ዝኾነ ሽዑ ዳ እንታይ እሞ ይበልዑ? ዝረኸብካ ኢኻ ትበልዕ። እዚ ዓንጎግ በልዑ፣ ቀርዒዶ በልዑ፣ እዚ ኩሉ ፍሬታት እዩ። ግን ኣንጭዋ ገለ ጠባቕ ወዲ ጠባቕ እውን ይበልዑ ነይሮም። በዓል ዓብዱ ምሽ ይብለካ ነይረ ትማል፣ ክሳብ ተመን ዓሳ እዩ ዝጥዕም ኢሎም ተመን ይበልዑ ነይሮም ኢለ ትማል ኣብቲ ዝሓለፈ ክፋል ጠቒሰየ ነይረ። ብዝኾነ ሕጂ እዚ እቲ ጥሜት ዝመስል ብውሕድ ዝበለ ክንገልጾ ኣብቲ ካሊእ ክኸይድ ኢለ። ዕርቃን ከ እንታይ ይመስል ነይሩ? እዚ እቲ ጥሜት እዩ ነይሩ። ኣዝዩ ዝኸፍአ ጥሜት። ግን ከኣ እቲ ዝነበረ ሰብ ጠምየ ኢሉ ካብ መስመሩ ዝሕጥ ዝብል ኣይነበረን። ወይ ከኣ ጥሜት ሓሲምዎ ከኣ ናይ ብሓቂ ኣማሪሩ ዝዛረብ እውን ኣይትሰምዕን ኢኻ። እቲ ዘገርም ነገር ኩሉ ብሓንሳብ እታ ዝበለጸት ነገር እቲ ስነ ኣእምሮ ቅሩብነት ናቱ እዩ። ጽቡቕ። ኣብዚኣ ንእሽተይ ንመዘኻኸሪ እውን ኩሉ ንኽፈልጣ፣ እዚ ትጠቕሶ ዘለኻ ክሳዕ ክንደይ ጽንኩርነት ናይቲ እዋን እቲ እዩ። መስዋእቲ ብዓቢኡ ኣሎ። እዚ እውን ቅድሚ እቲ መስዋእቲ ምኽፋልካ ትኸፍሎ መስዋእቲ እዩ። ቀሊል ነገር ኣይኮነን። ምናልባት እቶም ዝወዓልዎ ኣይዛረብሉን ይኾኑ ንብል ንኸውን፣ ግን ኣብቲ ሰማዒኡ ኣብ ገለ ክእረም ዘለዎ ኮይኑ ዝስምዓና፣ ኣንጭዋ ከይተረፈ ተበሊዓ ክበሃል ከሎ፣ ገሊኡ ከምዚ እንታይ እዩ ዝሓስቦ ኣይፈልጥን። ኣብቲ ሕብረተሰብና ዘየለ፣ እዚስ ከመይ ጌርኩም ዝጥቀስ ገለመለ ዝበሃል ኣሎ። እዚ እንተ ደኣ እቲ ጽንኩር ኩነታት ብኸመይ ከም ዝሓለፈ ዘይፈሊጥካዮ፣ ትርጉም ኣይትቦን ኢኻ ነቲ ናጽነት እኮ። ነዚ ኩሉ ዝሓለፈ ቀሊል ነገር ኣይኮነን። ስለዚ ንኽሰምዕዎ እውን ዝጸልእዎ ገሊኦም። ኣዝዩ ዝገርም እዩ። እዚ ክንእረመሉ ዘለና እዩ። ክንሰምዖ ኣለና እምበር፣ ክንፈልጦ ኣለና። እዚ ብዓቢኡ እኳ በሊዖሞ እናበልናስ ንኽንሰምዖ ስለምንታይ እዩ ዝፍንፍኖ ገሊኡ ይገርመካ እዩ። ብሓቂ ክስማዕ ኣለዎ። ዝኾነ ዝተበልዐ ድዩ ዝተገብረ ድዩ፣ ነዚ ዘይምፍላጥ ኮይኑ ይስምዓካ ገሊኡ። ዘቃልሎ እውን ኣይሰኣንን እኮ እዩ። ከምዚ ናጽነት ብሓንሳእ ዝመጸ ዝመስሎ እውን እኮ ይሰኣንን እዩ። እንታይ ተኸፊልዎ እዩ ናጽነት መጺኡ? እዚ ቅድሚ መስዋእቲ ዝኽፈል መስዋእቲ ምዃኑ ክፍለጥ እንተተዘንተወ፣ እንተተተረኸ ሓቀኛ ፍጻሜ እዩ። ነዚ ክንሰምዖ፣ ንኽበልዕዎ ዘይፈንፈኑስ ንኽንሰምዖ ክንፍንፍን የብልናን እየ ዝብል ነገረ መንገዲ። ይቕረታ። ጽቡቕ እንድዩ፣ ሓቂ እዩ። ሕጂ እንታይ ዝመስለካ፣ እቲ ዝወዓለ ይንገር እንድዩ። እቲ ሰውራስ ምቾት ረኺብካ ኣይኮንካን ትቃለስ፣ ወይ ከኣ ኩሉ ነገር ተመቻቺኡ ኢልካ ኣይኮነን ንከምዚ ዝኣመሰለ ዓይነት ናጽነት ከትጭበጥ ከተመጽእ። ንኩሉ ሕሰም፣ ንኩሉ ሓሳረ መከራ ህዝቢ ዘሕለፎ ብመግዛእቲ እሱ ይድራየካ። ካብኡ ከመይ ገይረ ሃገረይ ሓራ ኣውፅኤ ህዝበይ ክቡር ህዝቢ ኮይኑ ማዕረ ሰቡ ዝስራዕ መሰሉ ዝተጋህሰ መሰሉ ዝተሓከ ዝብል እምነት እዩ ሓንጎል ሰብ። ክንደይ ዋጋ ተኸፊሉ? ንዚ ሕጂ ኩሉ ንሱ ዝጠልቦ ዋጋ ክትከፍል ቅሩብ ሰብ ኢኻ። ልዕሊ ኩሉ ኸኣ እታ ንካልኣይ ግዜ ክትትካእ ዘይትኽእል እታ ክብርቲ ህይወትካ ባጃ ከትካፍላ ንህዝብኻ። ስለዚ እንታይ ኢኻ ትኸውን? ነቲ ዕድላትካ ብምሉኡ ናትካ ከም ውልቀ ሰብ ክትመሃረሉ ዝግባእካ ዕድመ ኢኻ መጺኻ ዘለኻ። ከተጥርየሉ ዝግባእካ ዕድመ ኢኻ መጺኻ ዘለኻ። ኩሉ ኣለኒ ትብሎ ከም ሓደ ወዲ ሰብ ትብህጎ ትደልዮ ክትበጽሖ ትደሊ ኣብ ኖርማል ህይወት ኣብ ጽቡቕ ህይወት ክትበጽሖ ትደሊ ትሓልሞ ኩሉ በጃ ትገብሮ ምእንቲ ህዝብን ሃገርን። ኣብዚ ስለዚ ከይበጽሑ እኮ ሰውራ ገዲፎም ዝኸዱ ነበሩ ብዙሓት እዮም። ኣብዚ ከይበጽሑ ነዚ ልክዕ ከምጻልካ በብእዋኑ እውን ኣምጻልካ ነይረ። ክሳብ መራሕ በጠሎኒ ከይዱ ኢለ ሕብዕብዕ ሽፍንፍን ዝብለሉ ጉዳይ ኣይኮነን። ዝሐለፍናዮ ጉዕዞ ስለ ዝኾነ ክንደይ ከምኡ ኣጓኒፉና ኣብቲ ሰውራ እውን። እዚ ሰብ ሎሚ ዝኸይድ ዘሎ እዩ ዝመስሎ እምበር ዋላ ኣብቲ ግዜ ጽንኩር ኮነታት፣ ጽንኩር ኮነታት ደይጸሩ በብግዚኡ ይግለፉ እዮም። እታ ባቡር ትቕጽል እያ። ሓንሳብ ተሰቒልካያ ካብኣ ደይወርድ ሰብ ኣሎ፣ ድቕጽላ ሰብ ኣሎ፣ ጠረብረብ ዝብል ከኣ ኣሎ። ኣብ መወዳእታ ክሳብ እታ መወዳእታ ሽቶኣ ትበጽሕ ዝጓዓዝ ምሳኣ ከኣ ኣሎ። ሕጂ እቲ ዘርጠብጠብ ዝብል፣ እቲ መንጎ ዝወድቕ ዝተርፍ፣ እቲ ነቲ ዘጓንፎ መከራ፣ ነቲ ዘጓንፎ ሽግር፣ ነቲ ዘጓንፎ ጸገም ክጸውር ዘይክእል ክኸውን ይኽእል። ገሊኡ ሞራሉ ተተንኪፉ ክኸውን ይኽእል፣ ሞራሉ ትንከፍ ኣይቅጽልን እዩ። ሞራል እንተዓቂብካ ኢኻ ጉዕዞ ትቕጽል። ሞራል እንድሕር ወዲቓ ሕሪቅ ኮይና ባይታ ናይ ወዲ ሰብ እታ ዝኸፍአት ነገር ሞራል ምውዳቕ እያ። ረኣዮ ንስኻ፣ ደሓር ክንመጾ ኢና እምበር ኣብ ግዜ ምዝላቕ ረኣዮ። ከተማ ኣስመራ ኣነ ኣብዚኣ እንድየ ተወጊኤ፣ ደሓር ከምጻ እየ እምበር ኣብዛ ቀረባ ኩርባን በይቶ እየ ተወጊኤ። ደሓር ከምጸ እየ። ካብዚኣ ኣፍ ደገ ሎሚ ጽባሕ ኣቲና እናተባህለ ከሎ ከነዘልቕ ከለና ሕሰቡ። ሰውራ ዛዚምናስ ናጽነት ክንጭብጥ ኢና፣ ሎሚ ጽባሕ ኣስመራ ክንቆጻጸር ኢና እናበልካስ ንድሕሪት ገጽካ ከተዘልቕ ከለኻ ሕሰቦ። ሰውራ ኤርትራ ብፍላይ ከኣ ህዝባዊ ግንባር እንተዘይከውን ካልእ ሰውራ ክጾሮ ይኽእል እዩ ኢለ ኣይምኣመንኩን። ቻይና ከም ተመክሮ ንወስዶም ኢና፣ ከም ሓደ ፍሉጥ። ሽዑ ቀሊል ነገር ኣይኮነን ሞራል ሰብ ከወድቕ። ሎሚ ጽባሕ ከቢድ መስዋእቲ ከፊልካ ከተማታት ሓራ ኣውጺኻ ምሉእ ናጽነት ክትጭብጥ እናተጓየኻ ከለኻ ንድሕሪት ጋጥካ እሞ ትሓድሮ ቦታ ዘይትፈልጥ፣ ተውዕሎ ቦታ ዘይትፈልጥ፣ እንታይ ትበልዕ ኣይትፈልጥ፣ እንታይ ትሰቲ ኣይትፈልጥ፣ ምዝላቕ ጥራይ። ሕጂ እቲ ሰብ ሞራሉ ስለ ዘየውደቐ፣ ሞራሉ ስለ ዝዓቀበ እዩ ነቲ ኩሉ ድሕሪኡ ዝመጽእ ዓበይቲ ብድሆታት ክገጥም ክኢሉ ማለት እዩ። ስለዚ እንታይ እቲ ሕቶ? እታ ንህዝበይን ንሃገረይን ኩሉ እንትናይ በጃ ምእንቶም ክገብሮ ኢልካ ቅድም እቲ እእምሮኻ እዩ። እቲ እእምሮ ክኣምን ክኽእል ኣለዎ። ምስ ኣማንካ ፈልከት የለን። ኩሉ በጃ ትገብሮ። ስለዚ እዞም ትብሎም ዝጸናሕካ ጉዕዞ እኳ እዩ። እንተ ደኣ ዝረኸብካ እናበላዕካ እንድሕር ዘይቀጸልካ ሰውራ ከመይ ጌርካ ትቕጽሎ? ኣበይ ክትረኽቦ ደኣ ጠጥዑም? መዓስ ምን ጸሊእዎ? ህበይ ሲኢለካ እንድየ፣ ህበይ ዝበልዑ ብጾትና ክንቀፉ ከለዉ፣ ሽዑ መዓስ ጠፊኡና ኮይኑ? ህበይ ከም ዘይብላዕ ኣብ ሕብረተሰብና ንፈልጥ ኢና። እወ፣ ሕጅስ ብሃይማኖትና ቅቡል ኣይኮነን፣ ብሕብረተሰብና ቅቡል ኣይኮነን። ዋላ እቶም ብጾት ሽዑ ክነቕፉ ከለዉ፣ ዋ፣ ህበይን ሰብን ሓደ እንድዩ። ሎሚ ህበይ በሊዖም ጽባሕ ንዓና ክበልዑ እዮም ክብሉ ከለዉ ሕሰቦ። ኣብ ውሽጢ እቲ ተጋደልቲ ኮይንካስ ከምዚ ኢኻ ትብል፣ ኣብ ህዝቢ ኮይንካስ እንታይ ክትብል ኢኻ? ስለዚ እቲ ተጋዳላይ ምእንቲ ነቲ ጉዕዞ ክቕጽል ኩሉ ቅድሚኡ ዝጸንሖ ነገር እናተቐለበ ጥራይ ክኸይድ ክኽእል ኣለዎ። ከምኣ ኸኣ እዩ ገይሩ። ድሙ ኣይፈልጥን፣ ኣንጭዋ ኣይፈልጥን። ሓኽሊ ድሙ ዝበልዑ ነይሮም፣ ጎቤ ዝበልዑ ነይሮም። ዝረኸብካ ዝረኸብካ ኢኻ ትበልዕ፣ ክትጓዓዝ ስለ ዘለካ። ዓላማ ኣለካ፣ ክትበጽሖ ኢኻ። ስለዚ እምነት ሕጂ እንታይ እዩ ዝብል ነይሩ ሰብ? ህዝባዊ ግንባርሲ መስመር ናይ ማርክስነት ስለ ትኽተል ሃይማኖት የብላን ይብሉ። ሃይማኖት፣ እቲ ዝለዓለ ዝተጠቐምነሉ ሃይማኖት ንሕና ኢና። ህዝባዊ ግንባር እያ። ብደይ ቃል ዓለም። እቲ ሰውራዊ መስመር ንኽተል ነይርና፣ ሓቂ እዩ። ካብኡ ብዙሕ ነገር ንጥቀም ነይርና። እምነትና ግን እቲ ዝለዓለ እዩ ውሽጥና። እዞ ጸላእትና እውን ነታ እምነትና እዮም ክበጽሕዋ ዘይከኣሉ። ነታ እምነትና ከነዝዕዋ ኣይከኣሉን። ካልእ ኩሉ ክበጽሕዎ ክኢሎም እዮም። ሰብና ከንድዱ ክኢሎም፣ ዓዲታትና ከንድዱ ክኢሎም። እንታይ እሞ ዘይገበሩ? ኩሉ በጺሖም እዮም። እታ እምነትና ናይ ሃገርና ትኹን እታ ሃይማኖታዊ እምነትና ኣብ ውሽጣዊ ሕልናና ትሰፍር፣ ንሳ ክበጽሕዋ ኣይከኣሉን፣ ክረኽብዋ ኣይከኣሉን። ስለዚ ሃይማኖትና ብኩሉ መልክዓቱ ተጠቒምናሉ ኢና። ኣብ ፖለቲካና ተጠቒምናሉ፣ ኣብ ባህልናን ልምድና ተጠቒምናሉ፣ ኣብ እምነትና ተጠቒምናሉ፣ ኣብ ፍቕርና ተጠቒምናሉ፣ ኣብ ኩሉ ሸነኻት ሃይማኖታዊ እምነትና ንጥቀመሉ ነይርና ኢና። ኣይረሓቕናዮን። ኣዝዩ ኸኣ ሃይማኖታት ከኣ ሓደ ዓብዪ ኣበርክቶ ንሕብረተሰባት ዝገበረ ነገር ስለ ዝኾነ፣ ንሕና ኸኣ ብሴፍ ኣይኣመንናን፣ ከምታ ዝበልኩኻ ብመድፍዕ ብርጌትና ኢና ኣሚንና። ከምኣ ስለ ዝኾነ እምነትና ዓቂብና፣ እንታይ እዩ ግን እቲ ዝገበርናዮ? ምስቲ ሰውራዊ ዝኾነ ጠባያት ክሳነ ከም ዘለዎ ኩሉ ጌርና ኢና። ጸኒሑ ኣብቲ ሕብረተሰብና ዝጸንሐ ነገር ኩሉ ኢና ተጠቒምናሉ ኣብቲ ሰውራ። እቲ ዘየድሊ ዝበሃል ነገር ከዓ ኩሉ ጉሒፍናዮ። ካብ መጀመርያ፣ ካብቲ ቅድሚኡ ዘሕለፍናዮ ተመክሮ ናይቲ ቃልሲ፣ ብቑዕ ዝኾነ ምርሕነት ኣብ ውሽጢ እቲ 10 ዓመት እናፈረየ እዩ መጺኡ ናይቲ ቃልስና። ሰባት ሕጂ ይብሉኻ፣ ተጋድሎ ሓርነት ከም ሓደ ውድብ በይኑ፣ ህዝባዊ ግንባር ከም ሓደ ውድብ በይኑ፣ ድሕሪኡ ካልኦት ውድባት ገለ መለ ከም በበይኑ እዩ ዝገልጽዎ እቲ ሰብ። ሓደ ህዝቢ እዩ። ምእንቲ ናጽነት ዝተቓለሰ ህዝቢ እዩ። ቅድም ተጋድሎ ሓርነት ኤርትራ ዝብል ሽም ሂቡ። ከይዱ ኣብ ውሽጢ እቲ ብዓሌት፣ ብወገን፣ ብሃይማኖት፣ ብእንዳ፣ ብቀቢላ ተበጻቢጡ ዝተቓልሰ ንቕድሚት ገጹ ክኸይድ ኣይከኣለን። ኣብ ውሽጢ እዚ ግን ዝፈረዩ ብቑዓት ዝኾኑ ካድርታት፣ ብቑዓት ዝኾነ ዜጋታት ነይሮም። እዚ መስመር እዚ ኣይዓወተን፣ ካልእ መስመር እዩ። ንሕና እኮ ንሕና ኢና። ትማል ተጋድሎ ሓርነት ኤርትራ፣ ድሕሪኡ ሽም ቀይርና ህዝባዊ ግንባር፣ ግን ተጋድሎ ሓርነት ኤርትራ እታ ቃልሲ ዝመስረተት እሱ እዩ። በቲኣ ህዝባዊ ግንባር ኮይኑ ጸኒሑ፣ ሎሚ ህዝባዊ ግንባር ዲሞክራስን ፍትሕን ኮይኑ ዘሎ እሱ እዩ። ብሰማይ ኣይመጸን ከም ማይ፣ ብመሬት ኣይወጸን ከም ፍልሖ። ህዝቢ ኤርትራ እዩ። ሽም እናቐያየርካ ክትመጽእ ትኽእል ኢኻ። እታ ዓላማ ሓንቲ እያ፣ እቲ ህዝቢ ሓደ እዩ፣ ኣይተቐየረን። ስለዚ ትማል ተጋድሎ ሓርነት ኤርትራ፣ ሎሚ ተጋድሎ ሓርነት ኤርትራ፣ ጽባሕ ተጋድሎ ሓርነት ኤርትራ ኢና። ህዝባዊ ግንባር ኢልና፣ ትማል ህዝባዊ ግንባር ኢና፣ ሎሚ ህዝባዊ ግንባር ኢና፣ ጽባሕ ህዝባዊ ግንባር ኢና። እንታይ እዩ እቲ ሕቶ? እቲ ኣተሓሳስባ እዩ። ኣተሓሳስባ ኣብቲ ውሽጢ ተጋድሎ ሓርነት ኤርትራ ጌጋ ዝነበረ፣ በቲ ተመክሮ ዝመጹን ዝዋህለሉ ብጾት፣ እዚ ኣብ ዓወት ኣየብጽሓናን እዩ። ከምዚ ኢልና እናተፈላለና፣ እልፊ ሰለስተ ወገን፣ ኣርባዕተ ወገን፣ ሓሙሽተ ወገን እናበልና ዓወት ክንበጽሕ ኣይንኽእልን ኢና። ነዚ ክእርሙ ኢሎም ብዙሕ ሰሪሖም። ኣይተኻእለን። ኣብ መወዳእቱ ዝዕሪ ዝበሃል መስመር ነዚ ኣተሓሳስባ፣ እቲ ኣተሓሳስባ እዩ። ሰብ ኣይኮናን ቀይርና እኮ። ኣተሓሳስባ እዩ ተቐይሩ። ነቲ ኣተሓሳስባ ክንቅይር፣ ኖኖ፣ እዚ ኣተሓሳስባ እዚ ህዝባዊ ሓይሊታት ንበሎ። ካብታ ተጋድሎ ሓርነት ኤርትራ ዝበሃል ሽም፣ ሽም ምፍላይ ጥራይ እያ። እቲ ሰብ ግን ንሱ እዩ። ኣተሓሳስቡ ግን እቲ ዝተፈልየ ጽቡቕ ዝኾነ ኣተሓሳስባ፣ ደተሓቋቁፍ፣ ደፋቕር፣ ናብ ሓደ መስመር ዘበጽሕ ኣተሓሳስባ፣ ሰውራዊ ዝኾነ ኣተሓሳስባ ዝሓሸ ንሱ ምኽታል እዩ ኢልና መስመር ምዕራይ እዩ እቲ ዝተገብረ። ካልእ ትማሊ እቲ ህዝቢ ንሱ እዩ፣ ሎሚ ንሱ እዩ፣ ጽባሕ ንሱ እዩ። ስለዚ ነዚ ነቲ ብዓሌት፣ ነቲ ብወገን፣ ነቲ ብሃይማኖት፣ ነቲ ብእንዳ፣ ሕጂ ሎሚ ሰብ ምስ ረሓቓት እውን ብከምኡ ዓይነት እትሰርሕ ገና ኣተሓሳስባ ዝበለየ ሰብ እውን ኣላ። ኣብቲ ቃልሲ ግን እዚ ኩሉ ተሓጺቡ እዩ። ዓሌት ኣይትፈልጥ፣ እንዳ ኣይትፈልጥ፣ ቀቢላ ኣይትፈልጥ፣ ወገን ኣይትፈልጥ፣ ኩለኻ ብሓደ ንናይ ሓደ መስመር። ሳላ ከምኡ ዝተገብረ ኸኣ እዩ እዚ ዓወት እዚ ተበጺሑ እምበር፣ ከምቲ ኣብቲ ናይ 10 ዓመት ኮለል ዝነበረ ብዓሌት፣ ብወገን፣ ብሃይማኖት፣ ብእንዳ ነይሩ እንተትኸውን እንታይ ምኾንካ? ብዓሌት፣ ብወገን፣ ብሃይማኖት ዝሓስብ እሞ ንቁልቁለት ጥራይ እዩ ዝኸይድ እምበር ንቕድሚት ገጹ ይስጉምን እዩ። መፍቶ ጸላኢካ ትኸውን፣ ትበታተን፣ ንሕድሕድካ ኸኣ ንዘላለም እናዓጻትካ ትነብር። ናጽነት ብሕልሚ እውን የለን። ብሕልሚ እውን የለን። ስለዚ እንታይ ገይሩ እቲ ህዝባዊ ግንባር? ነዚ ከምዚ ዝኣመሰለ ካብ ሃገራዊ ዝኾነ ኣተሓሳስባ ዝተሓተ ዝበሃል ብምሉኡ ከም ዝሕጸብ ገይሩ። ካብ ተጋደልትና ጥራይ ዘይኮነ፣ ዋላ ካብ መላእ ህዝብና እውን ደሓር ክንመጾ ኢና፣ ናይ ህዝቢ ዝተኻየደ ቃልሲ፣ ዋላ ክሳብ ኣብኡ እዚ ኣተሓሳስባታት እዚ ተቐቢሩ እዩ። ሰውራዊ ዝኾነ ኣተሓሳስባታት ለቢሱ። ስለዚ ብከምዚ ኢና ኪድና። ኣብቲ ግዜ ጥሜትሲ ሳላ እዚታት ተሓንጋጥና ኢና ክንሰግሮ ክኢልና ንማለት እየ ደምጾ ዘለኹ ማለት እዩ። ኣብዚ መድረኽ እዚ ከምዚ እዩ ዝመስል ነይሩ። ጽቡቕ። ኮማንድስ ጠቒስካ ነይርካ። እቲ ዝፈልጥ ዝፈልጥ እዩ ዘርከበሉ፣ እቲ ዛንታ፣ እቲ ታሪኹ ዝፈልጦ ናይ ኮማንድስ እንታይ ኣሉታዊ ተራ ነይርዎ፣ እቲ ዝፈልጦ ፈልጦ እዩ። እስከ ንዘይፈልጥዎ፣ ብፍላይ ከኣ እዚ ሕጂ ነካይዶ ዘለና ናብ ዝሰግር ዘሎ ወለዶ ዝቐንዐ እንድዩ፣ ክሳዕ ክንደይ እዮም ንሰውራ ዘግድዕዎ ነይሮም እዞም ኮማንድስ ዝበሃሉ? ብፍላይ ካብቲ ናይ ናቕፋ ቀሊል ተራ ኣይነበሮምን። ክሳዕ ክንደይ የግድዕዎ ነይሮም ንሰውራ? ሕጂ እንታይ እዩ፣ ክልተ እዩ ነይሩ እቲ ኮማንድስ ንባዕሉ። ኣብ ውሽጢ ጸላኢ ከሎ ንሰውራ ዝኣመነ ነይሩ። ምስ ሰውራ ተሓጋጊዙ ዝሰርሕ ነይሩ። ኣብኣ ከሎ ኸኣ ኣተሓሳስባ ናይ ጸላኢ ምስቲ ኣቐዲሙ ዝጸንሐ ኣተሓሳስባታት ናይ ኣንድነት ናይ ገለ ናይ ገለ ዝተኣሳሰር ዝነበረ እውን ኣብቲ ኮማንድስ ዳርጋ እዚ ዝዓብለለ ነይሩ እዩ ኣብቲ መጀመርያ እዋናት። ከምዚ ናይ ሰውራሲ ከምዚ ናይ መታሕት ጥራይ ኣተሓሳስባ ንቕሓት ዝጎደሎም ኣብ ውሽጢ እቲ ኮማንድስ ነይሮም እዮም። ስለዚ ድቂ ሓሊማ እናባልካ ዝጉየየሉ እዋን እውን ነይሩ እኮ እዩ። ሕጂ እዚ ካብቲ ናይ ንቕሓት ጎደሎ ዝመጽእ ኣተሓሳስባታት ኣቐዲሙ እውን ካብቲ ክኽተብ ከሎ እውን እቲ ኣከታትብኡ እውን ንባዕሉ ብዙሕ እንታይ ሽሙ ሃጓፋት ነይርዎ እዩ። ንሰውራ ዝቐትል ሃጓፋት እዩ ነይሩ። ክኽተብ ከሎ ንባዕሉ ከምዚ ምስ ኢትዮጵያ ኣንድነት ገጹ ዝሕሉን ዝኸይድን ዓይነት ኣተሓሳስባ ዝነበሮ ገይረ እዩ ኣነ ዝርድኦ። ብዙሓት ኮማንድስ ከኣ ዘይሕባእ ኣብ ውሽጢ መስመር ጸላኢ ኮይኖም ምስ ሰውርኦም ዝደጋገፉ ነይሮም እዮም። ካብ ተጋድሎ ሓርነት ኤርትራ ጀሚርካ ማለት እዩ። ክሳብ ኣብ ህዝባዊ ግንባር። ኣብ ህዝባዊ ግንባር ደሓር እቲ ንቕሓት ናይቲ ሰብ እናዓበየ ስለ ዝመጸ፣ ነቲ ቀደም ጸላኢ ዝጥቀመሉ ዝነበረ ድቂ ከበሳ ነጺልካ ኣንጻር ድቂ መታሕት ክኸዱ ከም ዘለዎም ዝግበር ዝነበረ፣ ኣብ ከበሳታት ዓዲታት ምንዳድ ምስ ተጀመረ፣ ክርስትያናይ እስላማይ ከይበለ ንኩሉ ለምጾ ኣንድዶ ምስ መጸ፣ ሰብ ሽዑ ዝያዳ ንቕሓታ ክብ ክብል ጀሚሩ። ኮማንድስ ከኣ ብዙሕ ነገር ክርድኦም ጀሚሩ እምበር፣ ኣብቲ መጀመርያ እዋን በብዝወፈሩ፣ ንበዓል ሃዘሞ ክወፍሩ ከለዉ፣ ንበዓል ሳሕል ክወፍሩ ከለዉ፣ ኮማንድስ ኣብ ልዕሊ ሰላማዊ ህዝቢ ክንደይ ግፍዒ ኣውሪዶም እዮም። ኣዴታት ካብ ኣፍንጫን ወርቃን፣ ካብ እዝንን ወርቃን፣ ንቆልዑ ንላዕሊ ደርቢኻ ብሳንጃ ምቕባል፣ ዳርጋ ከምኡታት ዘካይድሉ ነበሩ እዋን ምስቲ ጸላኢ ኢድን ጓንትን ኮይኖም ነይሩ እዩ። ሕጂ ደሓር ግን ካብ ግዜ ናብ ግዜ እዚ ከምዚ ዝኣመሰለ ኣጥባት ኣዴታት ምቑራፅ፣ ዝረኸብካ ንብረት ምዝማት፣ ካብ ካልእ ህዝቢ ዝግበር ዘሎ ገይሮም ዝርድእዎ ነበሩ። ደሓር እቶም ከምዚ ዝኣመሰለ ጉድለት ንቕሓት ዝነበሮም ንቕሓቶም እናዛየደ፣ ጸላኣይ ገረብ ብሓኽላ ይጥቀመሎም ከም ዘሎ ምስ ተረድኡ፣ ትኽ ኢሎም ናብ ሰውርኦም። እምበር ብዙሕ በደላት ዝተፈጸመ ነይሩ፣ ፍሉጥ፣ ምዝጉብ፣ ብደይ ቃል ዓለም። ጸላኢካ ሕጂ እውን ከምኡ ይጥቀሙ ጸላእትና። ንገለ ክፋል ወሲዶም ካብ ሕብረተሰብና መሳርሒ ናቶም ገይሮም፣ እቲ ጽቡቕ ዕድል ናይ ኤርትራዊ፣ እቲ ምስ ጸላእቲ ዝተሓጋገዝ ሰብ እቲ ዝወሓደ እዩ ዝኸውን። እቲ ዝበዝሐ ህዝቢ ኤርትራ ኩሉ ግዜ ካብ ንሕድሕዱ ተረሓሒቑ ኣይፈልጥን እዩ። በጃ ናይ ኣሕዋቶም እስላም ዝሓልፉ ነይሮም ሽዑ እዋን እውን። ካብ ህዝቢ። ኮማንድስ ከምዚ ክትገብር ኮላ፣ ኣሕዋትኩም ኢኹም ከምዚ ትገብሩ ዘለኹም፣ ንኣሕዋትኩም ኢኹም ትብድሉ ዘለኹም፣ ነዴታትኩም እየን እዚአን እውን ከምዚ ትገብርወን ዘለኹም ዝብሉ፣ ከምዚ እናበሉ ዝስውኡ እውን ነይሮም እዮም። ዝሓልፉ በጃ ህዝቢ፣ ሰላማዊ ህዝቢ፣ ምስኦም ዝነብሩ ኣሕዋቶም ስለ ዝኾኑ። ኤርትራውስ ብደይ ቃል ዓለም፣ ብደይ ሓሶት፣ ሓደ እንዳ ሓደ ወለዶ እዩ። በቲ ኾነ፣ በቲ ኾነ ምጻዮ፣ ከምታ ትማል ዝበልኩ ኣብታ ቀዳማይቲ ክፋል፣ ኣይሁድነት እንተ ነይሩ ክርስትና ኮይኑ፣ ክርስትና እንተ ነይሩ ደሓር ምስልምና መጺኡ፣ ገሊኡ ምስልምኑ ከይዱ፣ ገሊኡ እቲ ክርስትኑ ተሪፉ። እንተ ደይኮነ ሓደ ህዝቢ እዩ። ኣብ ንሕድሕዱ ኣዝዩ ዝተሓዋወሰን ተሓናፈጸ ህዝቢ እዩ። ትረክብ፣ ብዝኾነ ይኹን ሓደ ሓውካ ኣብቲ ሳሕል ትረኽቦ፣ ሓደ ሓውካ ኣብዚ ከበሳ ትረኽቦ። ሕጂ ዝተሓናፈጸ ህዝቢ፣ ንሕድሕዱ ዝተዋሰበ ህዝቢ ስለ ዝኾነ፣ እንትርፎ እቶም ውሑድ ናይ ካብ ኣፍንጮም ኣርሕቕ ኣቢሎም ደይሓስቡ፣ ንቕሓት ዝጎደሎም እንተ ደይኮነ፣ ንህዝቢ ኤርትራ እዚ ክስታናይ እዩ፣ እዚ እስላማይ እዩ ኢልካ ኣብ ታሪኹ ከምኡ ዓይነት ምፍልላይ ኣጓኒፉ ይፈልጥን እዩ። እታ ግዜ እንግሊዝ ዝገበርዋ ንእሽተይ ፈተነ እውን ባዕሎም እቶም ኤርትራውያን ቀልጢፎም ተጓይዮም፣ እዚ ካልእ ሽርሒ እዩ፣ ካልእ ኣበሳ ክፈጥረልና እዩ፣ ከነርሕቆ ኣለና ኢሎም ብሓንሳብ ክስታኖም ቀቢሮም፣ ብሓንሳብ እስላሞም ቀቢሮም። እቲ መግዛእቲ እንግሊዝ ዝወልዖ ሓዊ ምስ ሱዳናውያን ወተሃደራት ኮይኖም ታሪኽ ኤርትራ ዝዝክሮ እዩ። እዚኣ ትዝከር እምበር ካብ ውሽጢ ኤርትራስ ንሕድሕዱ ብሽም ክስታናይ እዩ እስላማይ እዩ ተባሂሉ ዝተበገሰ ወራራት ኣብ ታሪኽ ኤርትራ ኣይፍለጥን እዩ። ወራራት ናይ ካልኦት ዘመቲ ህዝቢ ክቐትሉ፣ ህዝቢ ክዘምቱ ካብ ስግር ዝመፁ ወራራት ብዙሕ ጠቕጣቓት ናይ ኣምሓራ በሎ ናይ ትግራይ በሎ ኣሕሊፉ እዩ እዚ ህዝቢ እዚ። ብፍላይ ከዓ ካብ ጫፍ ናብ ጫፍ ህዝቢ ከበሳ ኣይትበል፣ ህዝቢ መታሒት ኣይትበል ኣሕሊፉ እዩ። ኣብ ውሽጢ ኤርትራዊ ግን ከምኡ ተራእዩ ይፈልጥኒ። ክጥቀመሉ ደልዩ እዮም ጸላእቲ በብግዚኡ። ሕጂ እንታይ ኢና ክንብል ኣብታ ኣርእስትና ክንምለስ። እቶም ኮማንድስ ዝበሃሉ ግን ደሓር እንዳበሉ እወ፣ ንሳ ክውድኣልካ እወ፣ ጽቡቕ ኣለኻ። ኮማንድስ ደሓር ምስ ተረድኦም፣ እናተረድኦም፣ እናተረድኦም ምስ ከደ፣ ኣብ ዝተፈላለየ ዝገበርናዮ ግጥማት እውን ክማረኹ ጀሚሮም። እቶም ዝማረኹ ትኽ ኢሎም ብረቶም ምስ ኣሕዋቶም ድሕንገጡ ነይሮም። ምሳና ኣነ ዝከረኒ ሕጂ ኣብታ ኣነ ዝነበርኩዋ መራሕ መስርዕ ካብ ተኽሊጥ ናይ ብርጌዳት ከም መራሕቲ ቀዳሞት መራሕቲ መሳርዕ ተባሂልና ምክትላት መራሕቲ ጋንታታት ማለት እዩ ናይተን ቀዳሞት ምሳይ ኣብታ ጋንታ ሕጂ ክልተ ኮማንድስ ነይሮም። ኣብ ዝተፈላለየ ቦታ ዝተማረኹ እዮም፣ ድሓር ግን ዝተጋደሉ ኣዝዮም ንፉዓት፣ ኣዝዮም ምኩራት ምስ ተረድኦም ኣብ ጎኒ ሰውርኦም ኮይኖም ንጸላኣይ ካብ 77 ንደሓር ራሕሪሖም እዮም ኮማንድስ ብምሉእ። ዋላ ሓደ ኮማንድስ ኣይተረፈን ምስ ጸላኣይ። በብቲ ዝነበርዎ ምስ ሰውርኦም ተጸጊዖም። ብፍላይ ከኣ ህዝባዊ ግንባር ዋላ ተጋድሎ ሓርነት ኤርትራ ከተማታት ናይ ምሓዝ ምስ መጸ፣ ህዝባዊ ግንባር ከኣ ዝበዝሕ ከተማታት ናይ ኤርትራ ምስ ተቆጻጸረ፣ ዝበዝሕ ኮማንድስ ጽርግ ኢሉ ናብቲ ቃልሲ መጺኡ። ብረቱ ኣውሪዱ ከኣ ኣብ ሰላማዊ ህይወቱ ዝኸደ ከኣ ኣብ ሰላማዊ ህይወቱ ከይዱ። እቲ ዝተማረኸ ከኣ ምስ ነቕሐ ምስ ፈለጠ ከኣ ምስ ሰውሩ ተጸጊዑ። በዚኣ ኣኸቲማ ማለት እዩ ኮማንድስ። እወ። እምበር ፍሉይ ዕጥቂ ነይርዎም፣ ኣለባብሶኦም ፍልይ ዝበለ። እወ፣ ማለት ዋላ ዝወሰድዎ ስልጠና ሕይል ዝበለ እዩ ነይሩ። ኣብ እስራኤል ዝሰልጠኑ እዮም፣ ኣብ ዝተፈላለየ ቦታታት ብኣሜሪካ ዝሰልጠኑ ብገለ ከምኡታት ስለ ዝነበሩ ሕይል ዝበሉ ነይሮም። ብተመክሮኦም ይኹን ብጉልበቶም ይኹን ብኩሉ ተመሪጾም ዝመጹ እዮም ነይሮም። ብዝኾነ ግን ሃስያታት ይፈጥሩ ነይሮም ብርዱእ ምኽንያት። ደሓር በዚኣ ገይሮም ግን ኣኸቲማ እታ ኮማንድስ ትበሃል ኣብቲ ቀንዲ በጺሐዮ ዝነበርኮ ቦታ ብዛዕባ ናይ ጥሜት ከምዚ ዝበልኩኻ ንኣብነት ዝገለጽክዎ እዩ። መወዳእታ የብሉ። ነዚ ስቓይ እዚ፣ ነዚ ሽግር እዚ ተጻዊርካ ግን ጉዕዞኻ ክትቅጽል ስለ ዘለካ፣ ዕርቃን ከኣ ጎኒ ጎኑ። እቲ ኲናት ሕጂ ፍሉጥ እዩ። ስለምንታይ በቲያ ግጥም ነይራ፣ በቲያ ክስቶ ተሰዊኡ፣ በቲያ ክስቶ ተወጊኡ ምባል መሊኡ ቀሊል እዩ፣ ክበሃል ይከኣል እዩ። ግን ካብኡ እቲ ዝገደደ መሓውርካ ደው እንተደይበለ፣ ከመይ ጌርካ ኢኻ ቃልሲ ትቕጽል? ጥሜት ተሳቒኻ፣ ብዕሩቕ ክዳን ደይብልካ ብዕሩቕ ነፍስኻ ኮለኻ፣ ከምዚ ዝኣመሰለ ዓይነት መኸተ ከተካይድ፣ በዚኣ ኲናት ኣላ፣ በዚኣ ከዚኦም ትጸውር። በቲ እቲ ቀዝሒ ዝበልኩኻ ዝከረኒ፣ እቲ እኽሊ ህዝቢ ገዲፍዎ ዝነበረ፣ ማለትሲ ኣብ እዋን ምጉናእ በጺሑ። ዋርድያታት ኣውጺና ክንጎንኦ ኣእቲና። እቲ ማሼላ እቲ ጉንቦ ናቱ ላዕሊ ስለ ዝኾነ ከምዚኣ ጌርካ ሴርካ ከተውርዶ ከለኻ እቲ ማይ ንሱ ሒዝዎ ዝጸንሐ ኣብ ነብስኻ ጀበብ ይብል በረድ እዩ። ኣነ ሰብ ኣይኣምን እዩ። ሽዑ ደሞም ጠጠው ዝበሎም ብጾት ተሰኪምና ናብ ኣጉዶ ዳብጻሕናዮም፣ ሓዊ ውገዱ ኣብታ ኣጉዶ ተባሂሉ ክሳብ እቲ ደሞም ዝንቀሳቐስ ዝተገብሩ ዝከረኒ። ወዲቖም ብክቱር ዛሕሊ ብበረድ ክሳብ ከምኡ ዓይነት። እዚ ኸኣ እቲ ባህሪ እዩ። ክዳን የለ፣ ዕርቃን ኣሎ። ኣብ ነፍስኻ ጥራይ እዩ ትዓልም። በዚ እቲ ቀዝሒ ኣሎ፣ ዛሕሊ ኣሎ፣ በዚ ኸኣ እቲ ማይ ጥሜት ኣሎ። ጥሜት ኣሎ። ሕጂ እዘን እኽሊ ንጎናን ዘለና ንምንታይ እዩ? ካባት ጠቕጢቖም ዝድረሩ ነይሮም ሽዑ ሽዑ። ንጎናን ኣብኣ ኩሎም ኣብታ ኣግዶ ኮይኖም ከትኪቶም ከትኪቶም ጠቕጠቖ ጠቕጢቖም ወይ ቆሎ ቆልዮም ይበልዑ ነይሮም። እቲ ህዝቢ ስለ ዝገደፎ ጸላኢ ከይወስዶ ንሕና ክንወስዶ ክንቅለቦ ተባሂሉ። ሕጂ እቲ ጥሜት ከምዚ ዝበልክዎ ኮይኑ ዕርቃን ከኣ ዕርቃን ነይሩ። ሕፍረትካ ከመይ ጌርካ ትኸድን? እታ ደሓን ዝኾነት ትበሃል ነተን ደቂ ኣንስትዮ እያ ትወሃብ። እቲ ሰብ ካሊእ ዳርጋ ሕፍረቱ ጥራይ ዘኸድን። ኣነ ዝከረኒ ሓደ ግዜ ሕጂ ማለትሲ ይበሃል ዶ ኣይበሃልን እዩ ክትብል ትኽእል ኢኻ። ኣብ ከምዚ ዝኣመሰለ መራኸቢ ብዙሃን ዝዝርጋሕ ግን እቲ ሓቂ። ሓደ ብጻይና እታ ቅምጣ ስረ ብኩሉ ሸነኻ ተበጃጂላ። በዚ ልግባ፣ በዚ ልግባ፣ በዚ ሓውሰኒ ባዕላ ከም ድርዕቲ ዓይነት እያ። ግን እታ ፊንታ፣ እዛ ማእከል ዳላ ፊንታ፣ እሳ ጥራይ ተሪፋ። ሕጂ ኣኼባ ተባሂልና፣ ሰብ ከምዚኣ ገይራ ኮፍ ኢላ፣ ደሓን ምጽእ ኢሉ፣ እሱ ኸኣ ይግድሶን እዩ ዳርጋ፣ ኮፍ ኢሉ። ብድሕሪት እተን ክልተ ስታምባ፣ እተን ክልተ መዓኮር ተቐሊዓን ኣለዋ። መለገቢ ተሳኢንወን እዩ። ብቕድሚት ከኣ እታ ፊንታ ጥራይ ተሪፋ፣ ነተን ፍረ ነፍሱ ኣብ ክልተ መቒላታን። ሕጂ ኮፍ ኢሉ ከሎ በቲያ ሓደ እቲ ምድፋዕ ጅብሬን ከኣ በዚ ጎኒ ናይ ኣካያዲ ናይቲ ኣኼባ እዩ ዝኸውን፣ በዚኣ እታ ብሬን፣ ምኽንያቱ ሽዑ ብሬን እታ ዝለዓለ እያ። ደሓር ተስፋማርያም ንብሎ ብጻይ ነይሩ፣ ርኢ ኣቢሉ፣ "ኣንታ እዘን ኮላሊትካ ትእክበን ዶ ወላ ጠቢስና ክንበልዓን?" ክብሎ ዝከረኒ። ሕጂ እዚ ይመስል እቲ ዕርቃን። ሽዑ እውን ትስሕቕ ኢኻ፣ ኩላ እታ ሰብ ትስሕቕ እያ። ሳያ እንታይ እሞ ትገብር፣ ኩላ ትስሕቕ እያ። ሕጂ ወታፍላ ንብሎ ብጻይ ነይሩ፣ ካ ተሰዊኡ ኣብዚ 23 ነይሩ። ወታፍላ ቀጢን እዩ፣ ነዊሕ። ኣብዚ ወዲ እምባ ደርሆ እዩ፣ እዚ እባ ምን ኢኻ ትብሎ ይመስለኒ፣ ሕምብርቲ ድዩ ገለ። ድሓር ኣዲኡ ኣብኡ ስለ ዝረኸብክዋ እየ ከምኡ ዝብል ዘለኹ። ነዊሕ ቁመቱ፣ መስሓቕ እዩ፣ ተዋዛያይ እዩ፣ ኣጆኹም በሃላይ እዩ። ሕጂ 600 ዝበሃሉ ነይሮም፣ ብሓንሳብ ዝተዓለሙ፣ ፍሉይ ክዳን መጺኡ ነይሩ፣ ካብ ደገ ንዖም ተዋሂቡ ነይሩ፣ ቀጠልያ እዩ። እዚ ብጻይ እዚ ቅምጣ ስረ ኣይፈቱን እዩ። እተን ኣእጋሩ ቀጠንቲ እየን፣ ነዊሕ እዩ ኸኣ፣ በሰላታት ከኣ ኣለዋን። ሕጂ እታ ቅምጣ ስረ ብከምኡ ኣይፈትዋን እዩ። መሸፈኒ ገብረ። ሕጂ እታ ስሪኡ ስለ ዝመሓምሓት እንታይ ይገብር? ንስኻ እንድሕር ከም ገለ ጦፍ ኬድካ፣ ንዓኻ በጃኻ ዝኾነ ጨርቂ እንተረኺብካ ኣምጻለይ ይብለካ። ተምጻሉ፣ ቀጠልያ ጨርቂ ተመጽእ እስኻ። ቀይሕ ትረክብ፣ ቀጠልያ ትረክብ፣ ተምጻሉ። ቀይሕ በዚኣ ልግባ፣ ቀጠልያ በዚኣ ልግባ፣ ሰማያዊ በዚኣ ልግባ። ደድረኸበ እናለገበላ እታ ስረ ኩሉ ዓይነት ሕብሪ ኣለዋ። እወ፣ ለቢሳ። ከም ድርዕቶ ኮይና። ሕጂ እንታይ ይብሎ ሓደ ብጻይና፣ ርኢ ኣቢሉስ ወይለ፣ ሎምስ እምበር ስረ ወታፍላ ባንዴራ ዓለም እምበር ኮይና። ዝከርኒ ከምዚ ሎም። ኩሉ እቲ ሕብሪ መጺኡ። ኩሉ እቲ ሕብሪ፣ ኩሉ እቲ ሕብሪ ኣሎ ዝበሃል ኣብኣ ኣሎ። ናይ ዕርቃን ምልክት እኮ እዩ እዚ እቲ። ናይ ዕርቃን ምልክት እዩ፣ ኣይትግደፍኒ እታ ጨርቂ። ኩሉ ሕብሪታት ለቢሳ። ንሎሚ ሳልሳይ ክፋል ኣብዚ ክንዛዝም ኢና፣ ክንቅጽሎ ኢና። ራብዓይ ክፋል ከም ሎም ክንቅጽሎ ኢና። ክብረት ይሃበና፣ ከም ሎሚ የራኽበና ኣብ ራብዓይ ክፋል። ኣራይ።